ልቢ እንታይ ማለት እዩ እንተኢልና፣ እቲ ቀለቤት ኣብ ሕብረተሰብና ዝፍለጥ ብካቲም እዩ። እቲኣ ካቲም ከኣ መረጋገጺ ናይ እምነት፣ ናይ ቃል ኪዳን እዩ ማለት እዩ። ብፍላይ ምስ ልቢ ተተኣሳሲሩ ከኣ ዝያዳ ጽኑዕ ማለት እዩ። ስለዚ ቃል ኪዳን ምስ ልቢ እንተ ደኣ ተወሃሂዱ ጽኑዕ እዩ ማለት እዩ። ኣብዚ ዓድና ኸ ንሕና ንሰርሖ፣ ኣነ ዝሰርሖ፣ ኤቭሪባዲ ዝሰርሖ፣ ደራሲ የምጽልካ፣ ኩሉ እስኻ ትኾኖ። ወይ እቲ ደራስኻ ትማቐሎ። ሕጂ the bridge የለን። እቲ ሓዲድ ዝበሃል የለን። እንታይ እዩ ቪዥዋል? እንታይ እዩ ደልዩ እቲ ደራሲ? ዳይሬክተር ከ ቪዥዋላይዝ ክገብር ከመይ ገይሩ? ድብልሲ ሓደ ምሻላ እታ መንገኛ ዝበሃል እሳ ኣገዳሲት። ኣብዚኣ ግን ወላ ሓደ ሰብ የለን። ክኾኖ ዘለዎ ግን እሱ እዩ። ንሕና ንሰርሖ ዘለና ግን እሱ እዩ። ማለት ተሓጋጊዝካ፣ ተመላሊእካ። ኣብ እቲ ታሪኽ ናይ ባንኪ ብዙሕ ስርሒታት እዩ ተፈጺሙ። ሓቀኛ ታሪኽ እዩ። ንኣብነት ካብተን ናይ ባንኪ ስርሒታት፣ ህዝባዊ ግንባር በይኑ ዝገበሮ ኣሎ፣ ምስ ተጋድሎ ሓርነት ኮይኑ ብሓባር ዝፈጸሞ ኣሎ። ብዙሕ ቅያታት፣ ብዙሕ ስርሒታት እዩ ተፈጺሙ። ንኣብነት ካብቲ ሓቀኛ ታሪኽ ዝመረጽናያ ማለት እዩ፣ ናይ ወዲ ከሊብ ናይ ሓማሴን ተጻዋታይ ነበረ። ነታ ስርሒት ንፊልም ብዝጥዕመና መንገዲ ምችእቲ ኮይና ስለ ዝረኸብናያ ንዓ ሰሌክት ጌርና። ወዲ ከሊብ ግን ድሕሪ ሜዳ ምውጽኡ ኣይቀጸለን፣ ተሰዊኡ እዩ። ግን ከም መበገሲ ናይቲ ዛንታና፣ ሓቀኛ ታሪኽ ካብቲ ብዙሕ ፍጻሜታት ናይ ባንኪ ንሳ መሪጽናያ ማለት እዩ። እምበር ብዙሕ እዩ ዘሎ፣ ሓቀኛይ ማለት እዩ። ምናልባሽ እዛ ስራሕ እዚኣ ናይ ባንኪ መጽናዕቲ ብዙሕ ኢና ጌርና። ኣብ ባንኪ ዝሰርሑ ዝነበሩ ሰባት፣ ኣብቲ ስርሒት ዝተሳተፉ፣ ኣርባዕተ ሓሙሽተ ኣብቲ ክረዲት እውን ተጠቒሱ ኣሎ። ካብኦም ተመርኲስና ኢና ነቲ ፍጻሜ ጌርናዮ። ስለዚ ሓቀኛ ታሪኽ ምዃኑ በቶም ኣብኡ መሳርሕቱ ንወዲ ከሊብ ነበሩን ስጋብ ሕጂ ዘለውን ሰባት ተመርኲሰ ወይ ከዓ ተወኪሰ እየ ገይረዮ ማለት እዩ። ስለዚ ሓቀኛ ታሪኽ ምዃኑ ዘጠራጥር ኣይኮነን። ብዝኾነ እንቋዕ ኣብ ከምኡ ዕቤት ናይ ስራሕ ኣብቅዓካ። ኣሜን ኣሜን ዝዓርከይ፣ ከማና ማስልካ። ንሕና ደኣ በየናይ ዕድልና ወደይ? መንሰብ ኣለና። ዋእ፣ እንታይ ኢለ? ኣነስ መንሰብ ዶ ኣለኒ? ንስኻ ዘይትፈልጦ ሃፍታም ወይ በዓል ስልጣን ኣለኒ ድዩ? እንድዒ፣ እንታይ እሞ ክብል? ብሓደ ኢና ስራሕ ጀሚርና። ኣብ ሓጺር ግዜ ክልተ ሰለስተ ዕቤት ከተርኢ ከለኻ፣ ንሕና ግን ካብቲ ዘለናዮ ጌና ፊሑኽ ኣይበልና። ከድና፣ ናብ ዘመረት ከድና፣ ገለ ገለ ገለ። መዓት እዩ። ሪሰርች ተገብሮስ መዓት እዩ። ብዓብዮም ከኣ እቶም ባንክ። እቲ ባንክስ ኣበይ ኣትዮ፣ ኣበይ ኣበይ ነይሩ፣ ኣበይ ኣበይ፣ ብምሉእ ሪሰርች ተገይሩ እዩ። ሳክት ኣይኮነን ማለት እዩ። ክግበር ዘለዎ ሲ ተገይሩ እዩ። ኪዳን ውሽጢ ልቢ ጃሕ ጃሕ ዝብል ዝፈስስ ንውሽጢ። ነቲ ደራሲ እየ ዘመስግኖ መጀመርያ ኣብ ትሕቲ ጎይታ ማለት እዩ። ምኽንያቱስ ብሓንሳእ ንመሃር ነይርናስ የለልየልካ ሰብ በቃ ኣለልዩ መፂኡ ኣሲስታንት ዳይሬክተር ክትከውን ኢኻ። ብጣዕሚ እየ ዘመስግኖ። እታ መጀመርያ ማለት እዩ። ምስ ኣንበብክዋ ግን I don't know፣ ኣቤል ኤዲተር ኣብዚ ናይ ዜና እዩ ዝሰርሕ። ኣብቲ ገዝኡ ኮይነ እየ ኣንቢበ። ክንድዚ እዩ ድኹም። 34 ክፋል ድዩ 35 ክፋል እዩ በቲ ሽዑ ነበረ። ከንብብ ኣለኒ። ወላ ብዙሕ ዳይሬክት ይግበር። እዚ ግን ታሪኽ እዩ። ከይዱ። ዘርእሰናይ ፍሪዶም ዘለዎ ዳይሬክተር ነጃት መሳርሕትኻ ይውስኑኻ እዮም፣ ባይ ዘ ወይ። መወዳእታ ግን ካስቲን ፍርቂ ሓይሊ ናይቲ ስራሕ ኮይኑ። ኣብዚ እውን ንለምለም የመስግኖ ኣነ፣ ንዘርእሰናይ የመስግኖ። ምክንያቱ ፍሪዶም ሂቦምና፣ ማስ ናጽነት ሂቦምኒ። ካስቲንግ 60 ድዩ 70 ፐርሰንት ናይቲ ስራሕ እሳቶም እዩ ኮይና ኸ። እታ ዛንታ ኣብ ሚኒስትሪ ዜና ነዊሕ ዓመታት እያ ገይራ። ቅድሚኡ ግን ንብዙሓት ክኢላታት ናይ ዝተፈላለየ ዓውዲ ኣርእየያ እየ። ንኣብነት ሰሎሞን በርሀ ኣሎ፣ ብጽሑፍ ዝሃበኒ ርእይቶ ኣሎ። ኮኔረል ባንቴ፣ ንሱ እውን ብጽሑፍ ዝሃበኒ ኣሎ። ሜጀር ነጋሲ ዓንዱ፣ ንሱ እውን ዝሃበኒ ርእይቶ ኣሎ። ኮኔረል ኣስመላሽ ገረመስቀል ወዲ ሓፍቲ እውን ዝሃበኒ ርእይቶ ኣሎ። እዚኦም ዝተፈላለየ ሞያን ዓውድን ዘለዎም ሰባት እዮም። ኣብቲ ታሪኽ፣ ኣብቲ ገድሊ እውን ነዊሕ ስለ ዝገበሩ፣ ነቲ ናይ ገድሊ ጽቡቕ ዝኾነ ርእይቶታት ሂቦምን እዮም። ድሕሪኡ ተኾነ እውን እንዳ ዜና ትሰራሕ ምስ ተባህለት፣ ከም ዘላቶ ኣይኮነትን ከይዳ። ምስ መሳርሕተይ እታ ኩሩ ዝቖመት ማለት እዩ። ስሌማን ኣሎ፣ ዘርእሰናይ ተስፋይ ዳይሬክተር፣ ነጃት ኮይንና ብሓባር ርኢናዮ። ካብ መጀመርታ ስጋብ መጨረሻ ነቲ ጽሑፍ። ኣብዚ እውን ሃብታም ዝኾነ ሓሳባት፣ ወላ ኣብቲ ጽሑፍ ዘይነበረ ደሓር ብርእይቶታት ዝተወሰኸ መሀብተሚ ናይቲ ዛንታ ሙሉእ ሓሳባት ረኺበ። ወላ ኣብ ተዋሳእቲ ምስ ወረደ እውን ተዋሳእቲ ዝብኹ ሓሳባት ተቐቢልና ኢና ናብዚ ኩን ኣብጺሕናዮ እዛ ስራሕ እዚኣ። ብእምነትን ክሕደት ከይትሰዓር ልቢ ኪዳኑ ጽኒዑ ይጥምት ከም ንስሪ። ደራሲ የምጸልካ። ኣብ ራይ ቪዥዋላይዝ ክትገብሮ ግን ናይ መን ሓይሊ እዩ? ናይ ዳይሬክተር። ዳይሬክተር ሕጂ ከምዚ ገበር ደይኮነ፣ መጀመርያ 80 ድያ 70 ፐርሰንት፣ ተደይ ሓስየ ከዓ 60 ፐርሰንት ካስት ዳይሬክተር ኣገዳሲ እዩ። ካስቲንግ ክትረኽቦም ኣለካ፣ ክትኮሎም ኣለካ። ወዲ ዕቑቢት፣ ባድሻ፣ ንኣብነት፣ ዛይድ፣ ምክትል ማናጀር፣ ግራይ፣ እዮም ብምልኦም ኒሳ ኮሊልና። እቲ ዝገርመኒ ግን ሓንቲ ነገር ክነግረካ። ካስቲንግ ዳይሬክተር ማለት ዝዓበየ ምዃኑ። ኣብዚ ኮነሬል ምሽ ኣሎ፣ እታ ቀዳማይ። ኣይፈልጦን እየ፣ ኣይፈልጠንን እየ። ወዲ ዕቑቢት፣ ባድሻ፣ ካልእ ካልእስ ንፋለጥ ንኸውን። ማለት ሰሪሖም እዮም። እሱ ግን ኣይፈልጦ፣ ኣይፈልጠኒ። ተራኺብና። ኮቪድ ኣሎ። ሓንቲ ነገር ተዛሪቡ እሱ። ፐርሰፕሽን ትብል። ምን ማለት ነው ኢለዮ ኣነ። እንታይ እስከ ወለምለም ሂብኒ ኣሎ እቲ ካስት። ማለቴ እንደዚህ ነው አለ። ልክዕ እስኻ ኢኻ ማለት እዩ ተባሂልና። ሕጂ ናይ ጆቫኒ፣ ኣነ ጆቫኒ ኮይነ ተዋሲኤ፣ ከም ዕላማ ኣነ እንታይ እምነተይ ኣብ ሓደ ዳይሬክተር ተኮይንካሲ ተዋሳኣይ ክትኸውን ይብልካን። ማናጀር ተኮይንካ ንዑ ዕማም ተዘይኮይኑ፣ ደራሲ ኮይንካ መሊስካ ሜን ኣክተር ክትኸውን መን እዩ ክቆጻጸሮ እቲ ስራሕ? ካብዚ ዝብል ብመንፈስ ጆቫኒ ዝበሃል ካራክተር ደሊና። ሕጂ ኣነ ጆርጆ ዝብልዎ ኣሎ ኣብቲ እንዳ ጥልያን ዋርድያ፣ ንዑ ደልየ ይኸይድ ነይረ። ንሱ ከም ዘይጥዕሞ ነጊሩኒ። ድሓር ኣብ ሓደ ቦታ መዘናግዒ ጥምት ኣቢሉኒ። "ጆቫኒ ንስኻ ኢኻ፣ ንስኻ ተረኺብካ ኣለኻ" ብለኒ። በቲ ማናጀር ኣለኹ፣ በቲ ደራሳይ ኮይነሲ ኣይዋሳእን እየ፣ ላላ ስኻ ኢኻ ትኸውን ኢሉኒ። በታ ንሱ ዝበለኒ ከዓ ጆቫኒ ኮይነ። ኣብዚ ከመስግኖ ዝደሊ ኬቨን ናይ ሜክኣፕ ብጣዕሚ ዓብዪ ተራ ዝነበሮ እዩ። ኣብዚ ኩሉ ፊልምታት መብዛሕትኡ እዚ ቆልዓ እዚ ምስ ተሓጋጋዚ እዩ ጆን ነዛ ስራሕ ህይወት ሂብዋ። ብፍላይ ብጆቫኒ ዝተረኣየ ናይ ሜክኣፕ ስርሓትሲ ብሰንኪ ጓልኪ ኣብ ዘይፈልጦን ዘይወዓልኩዎን ክንደይ ብፖሊስ ተገፊዐን ተሓቲተን እየ። እስኺ ኸኣ ኣብ ዓዲ ጥልያን በጥ ኢልኪ ኣፍኪ ዘዝሃበኪ ዘረባ ኣይትዛረቢ። ዘይዛረብሲ ወላዲት ደይኮንኩን? መዓስ ከማኻ ጨካን ኮይነ ኣነ? እዋ፣ ጨካን እንተዘይትኾኒ ዶ ነብስኺ ፈቲኺ ራሕሪሕክያ ከድኪ? Lasciami, lasciami in santa pace. እቲ ጌጋ ኣብ ካስት ኣይተገብረን፣ ኣብቲ መረፃ ተዋሳእቲ ኣይተገብረን። ምክንያቱ ትኽሎም ኢኻ፣ ምኹላል ዝበሃል ኣሎ። ሓደ ሰብሲ ንኣማን ሓመድ ኣርባዕተ ሰባት እዮም ነይሮም ናቱ ካስት ኢሉ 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 ፍሪዶም ምሽ ኣሎ፣ ናፅነት ኣሎ። ናይ ወዲ ለምለም፣ ናይ ነጃት፣ ዘርእሰናይ፣ ፕላስ ቢንያም። እዚ ሕጂ ምሽ ኣሎ፣ እቲ ክሩ ናፅነት እንተለዎ ሽግር የብሉ። ኣርባዕተ ሰባት ነይሮም፣ ኣማን ኮይዱ። ወዲ ዕቑቢት ወዲ ዕቑቢት እዩ። ምክንያቱ ዝረኣየካ ነገር ኣሎ። ደይ ትረኣየኒ ነበረት ክነግረካ ኣነ፣ እታ ዛይድ ኮይና እተዋስአ። እሱ እዩ ፑሽ፣ እዚ ደፊእኒ። ኣብ ምንታይ እታ ጌጋ ኸኣ? እሳ ኩላ ኣብ ግዜ። ግዜ ኣብ ስራሕ እታ ዝዓበየት ክብሪ እያ። ከምኡ ንብል ኣእምር ኣለና። ግዜ ብፍላይካ ኹን፣ ግዜ ግን ግዜ እዩ። ብፍላይ ኣብዚ ናትና ስራሕ ሓደ ሰብ ንኽንደይ ይልክሞ ይብል፣ እዚኣ ክትከውን ኣለዋ፣ ናይ ግድን እያ። እሳ ደኣ እሳ እኮ እያ ተባሂልና ምስ ወዲ ለምለም። ጽቡቕ ፍቕሪ እዩ ዘለና፣ ትክሩ ማለት እዩ። ጃሕ ጃሕ ዝብል ዝፈስስ ንውሽጢ ብእምነትን ክሕደት ከይትሰዓር ልቢ ኪዳኑ ጽኒዑ ይጥምት ከም ንስሪ። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። እንሆ። መጀመርታ ኣነ ቅድሚ ሜዳ ምስላፈይ ተምሃራይ በስመራ እንከለኹ ኣብ መዕጸዊ ቤት ትምህርትታት ተዋስኦ ገብር ነይረ። ኣብ ሜዳ ምስ ወጻኹ እውን ኣብ 79 ጉጅለ ባህሊ ብርጌድ ኣርባዕተ ተሳሒበ ምስ በዓል ወዲ ትኹል ካልኦት፣ በዓል ካሕሳይ ገብረሂወት፣ በዓል ሳቤ፣ ምስኦም ተሳሒበ እውን ናይ ስነ ጽሑፍ ሓላፊ ኮይነ፣ ድራማታት፣ ኮሜዲ፣ ግጥሚ ናይ ደርፍታት ይገብር ነይረ። ብሓፈሻ እዚ ዛንታ እዚ ግን ምሳይ ዝዓበየ ዛንታ እዩ። ካብ ከተማ ኣትሒዘ ኣብቲ ዛንታ እቲ ናይ 76 ናይ 75 ዝነበረ ሃዋሁሲ ብቆልዓይ እንከለኹ ፈዳይን በዚ ከምዚ ገይሮም፣ ከምዚ ገይሮም፣ እቲ ብወረ ዝሰምዖ ዝነበርኩ ኣብ ውሽጠይ ሒዘዮ። ሜዳ ምስ ወጻኹ ኸዓ ካሊእ ተመክሮ ናይ ሜዳ ኸዓ ኣብ ውሽጠይ ሒዘዮ። ድሕሪ ናጽነት ምስ መጻኹ ኸዓ፣ እቲ ኣብ ድሕሪ ናጽነት ተንጸባሪቑ ዘሎ ተኣሽሙ፣ ዝያዳ ኣነ እውን ኣጋጢሙኒ ማለት እዩ። ስለዚስ እቲ ዛንታ ኣብ ውሽጠይ ኮይኑ ዝህውጸንን ዝዋጻውጸንን ነበረ ዛንታ ብምዃኑ ኩሉ ግዜ ቅሳነት ኣይህበንን ነይሩ። ኪኖት ህዝቢ ኤርትራ ዝገበሮ ኣበርክቶ እንታይ ዶ በርኪትና ኢና? ደይ ከም ህዝብና ኢና በርኪትና። ግደ ሓቂ ክንዛረብ ተኾይናሲ፣ እዚ ኩሉ መከራን ከርተትን መስገደልን ጥሜትን ጽምእን ሃሩርን ዝሰገርኩም ንስኻትኩም ኢኹም። ወዲ ዕቑቢት ምስ ባርሻ ትሰርሕ ኣለኻ። እሞ ኸዓ ናቱ ኣንቲ ማለት ተጻይ ኮይንካ። ስለዚስ እሱ ክስዕረካ የብሉ። ሒዝዋ እሱ። ከም እሱ ሰሪሐ ነይረ፣ ያኒ ምስ ክልቲኦም ሰሪሐ ኣለኹ። ሳይኮሎጂካል ሜክኣፕ ዝበሃል ማለት እዩ። ቤቱ ኣነ ሰሪሐ ኣይፈልጥን እየ ምስኣ። ስምዒ፣ ኣብ መንጎ ክልቲኦም ኣለኺ፣ ክጭፍልቑኺ እዮም። ምኻ ሳልሰይቶም ኢኺ። እንታይ ክትገብሪ ትኽእሊ? ወፂኣ ማዕረዮም ድያ ገለ እቲ ህዝቢ የብሎ። ኣብቲ ካስት ኣይተጋገና። ቀዳማይ ነገር ካስት ጥራሕ ደይኮነ ኸዓ ኣብቲ ወዲ ለምለም ዝበሎ ኸዓ ኣብቲ ናይ ግዜ ጠባይ ኣብኡ ክልተ። ሳልሳይ ፋይናንሻል እዩ ፀገምና ነይሩ። ግዜ ምንዋሕን ፋይናንሻል። በር ተዋሳእቲ ከም ቀለቤት ልብስ ተዋሳእቲ ሲሃብካ ይደብል። ኣነ መዓት ስራሕ ሰሪሐ ይተሓዘለይ። ቀደም ሕጂ ገለ ከምዚኦም ግን እንታይ ገሊኦም ኣያታትካ ኮኑ ገሊኦም ብዙሕ ነገር ኣሎ። ሶ ኣብቲ ካስት እዩ ደይ ምግጋይ። እታ ሓይሊ ናይታ ስራሕ ሲ ወላ ዛንታ ወላ ዳይሬክተር ወላ ፋይናንሻል ፀገም ይሃልዎ ኣይሃልዎ ብደይ የገድስ። እሳቶም ግን ምሽ ገንዘብካ ተርኢኻዮ ሓደ ነገር ደሜ ገንዘብካ ናትካ ቤትካ ተኮይኑ ሲ እንታይ ትገብረሉ? ከምኡ እዩ በቃ፣ ከምኡ እዮም። እዚኣ ትመስል። ብፍልጠትን ብመጽናዕትን ምስኦም እንዳቐረብካ ከዓ እቲ ጠባያት እዩ መጀመርታ ተዋሂቡ። እተን ሰለስተ ፋንዳሜንታል ሃይለ እዚ ጠባይካ ብሳይኮሎጂካል፣ ፊዚካልካ ከምዚ እዩ፣ ካዳድናኻ ከምዚ እዩ፣ ሶሻል ምስ ሕብረተሰብ ዘለካ ካበይ ንስድራ እዚ ኣቐዲምና እንቶም ቀንዲ ቀንዲ ሂብናዮም ኢና። ብኣዮም ተመሪሖም። ሕጂ እንደ ብጣዕሚ ወላ ኒሳሲ ዘርእሰና እዩ እንዳሓለፈ ትርእይዋ ንዓይ ነጊርኒ ጽቡቕ ኢለ። ኒሳ ሕጂ ካብተን መጀመርታ ቅድሚኡ ኣብ ገለገለ ሪኣ ነይራ ዓበይ ታሪኻዊ ፊልም ግን ኣብኡ እያ ሰሪሓ። ኣድያም ንርእሱ ስሌማን እዩ መሪፅዋ። ኣብ ገዛኣ ምስ ከድናስ እዚኣ እያ ትኸውን ኢሉ መሪፅዋ። ሕጂ በዓል ሰልዳ ዓባይ ዝበልናዮ ተኽለ ከዓ ነቲ ማሕሙድ ሕዳርባይ፣ ተኽለ፣ መሓር ማንጁስ እዚኦም ናይቲ ጋንታ ወላ ወዲ ሙልቂ ናይቲ ጋንታ ህይወት እዮም ነይሮም። ተኽለ ሕጂ እታ ሰሓቕ ክቕፅላ ከም ዘለዎ ዘርእሰናይ እዩ ነጊርዎ። እታ ሰሓቕ ዝቕፅላ ኣብ መንጎ መንጎ። ሕጂ እንድዒ ኣነ ኣብ ዝመረፅናዮም ተዋሳእትስ ከሲርና እየ ዝብል የብለይን። ስለዚ ጽቡቕ እየ ዝብል። ምናልባሽ ኣብዚ ከይጠቐስክዎ ከይመስገንክዎ ዘይሓልፍ ቢንያም ኣብዛ ስራሕ እዚኣ ከም ተራ ካሜራማን ወይ ኤዲተር ኣይኮነን ኮይኑ ሰሪሑ። ልክዕ ከምዚ ባህላዊ ጉዳያት ኣፍረይቲ ዝበሃሉ መኮንን ሓበሬታን ጎስጓስን ዝበሃል ወይ ስፖርት ኮሚሽን ንሱ ከዓ ከም ጽላል ከምኣቶም ኮይኑ እዩ እዛ ስራሕ እዚኣ ጽላል ኮይንዋ እዚ ኣካየዲ ስራሕ ናይታ ስራሕ ኮይኑ ሰሪሑ። ስለዚ ከም ጽላል ኮይኑ ሰሪሑ። ናይ ብሓቂ ካልኦት ሲ መሳርሕዋ ዶ እዛ ስራሕ እዚኣ? ንሱ ግዜኡ ፍሉጥ እዩ፣ ፕሮግራሙ ፍሉጥ እዩ፣ ሓላፍነታዊ እዩ፣ ዓቕሊ ኣለዎ፣ ትዕግስቲ ኣለዎ። ብወኒ እዩ ከዓ ሰሪሕዋ። ወላ እንቶም ትሕቲኡ ነበሩ ካሜራማን ኣግሪፉስ ባዕሉ ክጎይ እዩ ጀሚሩ፣ በዓል ዛግርን ኣብ በዓል ናቕፋን። ስለዚ ሲ ነዚ ከቢድ ስራሕ በዚ ሎሚ እንተ ደኣ ርጡብ ዘይኮይኑ እቲ ካሜራማን ሓላፍነታዊ ተዘይኮይኑ ትህኪት ተለዎ እንተ ደኣ ሰዓቱ ዘየኽብር ኮይኑ ከምዚ ዓብዪ ስራሕ ክስራሕ ኣይክእልን እዩ። ስለዚ ቢንያም ብብዙሕ መንገዲ ወላ ኣብዚ ድሓር ዝመፀ ናይ ኤዲት መሃዝነት እውን ዓብዪ ተራ እዩ ነይርዎ። ስለዚ ንዑ እውን ባዕሉ ተዛርብዎ ተኾኑ እቲ መስርሕ ከመይ ሓሊፍዎ እንታይ ኣጋጢሞ ባዕሉ ገልፆ ኸውን፣ ግን ዓብዪ ተራ እዩ ተፃዊቱ። እዚ ኩሎም ኣብዚኣ ስራሕ ዝነበሩስ ንኽንእድ ኢለ ዘይኮንኩሲ ናይ ብሓቂ ዘሐጉስ እዮም። ኣብ ህይወተይ ዘይርስዖ ኮይኑኒ ዘይፈልጥ ከዓኒ ናቕፋ ምስ ከድኩስ ደንደን ጓል ደንደን ምሽ ኣለዋ ክሪኤን ምስ ኣብሾ ብጣዕሚ የመስግነካ ንዑ ምዝካርካ ብጣዕሚ ስለ ዝምስገን እሱ። ቦታ ክርኢ ንሳቶም ይስእሉ፣ ዘርእሰናይ ይስእል፣ ብሓንሳብ ኮይኖም። ንሕና ኸዓ በቲ ኣነ እግረይ ተሃሪመ። ናቕፋስ ዳርጋ ኣይሰራሕኩን። ናቕፋ ትበሃል ኣይሰራሕኩዋ። ጥራሕ ስኬጅዋል እገብር። ኣብኡ ኣቦይ ሞይቱ። እዚ ኩሉ ኣይፈልጥን። ኣብ መን መዳቕስተይ? ኣማን ሓምድ። ዘርእሰናይ፣ ወዲ ለምለም፣ ብምሉኡ እቲ ክሩ፣ እተን ዝነበራ ብምሉአን ናይ ናቕፋ፣ በዓል ኔሳ። እዚ ኩሉ እሳቶም ይፈልጡ፣ ኣቦይ ከም ዝሞተ። ኣነ ኸ ኣይፈልጥን። እግረይ ተሃሪመ ኣብ ገዛ ኣለኹ። ስኬጅዋል ከኣ የውፅእ፣ ንዖም ትሬን የግብሩ። ዝገብሩልካ ትሪትመንት ዋላ ሓንቲ ኣይትዝክሮን፣ ኣይትፈልጦን። በርካ ኣቦኻ ከም ዝሞተ ኣይትፈልጥን። ኣብኡ ዝነበረ ሓልዮት ሕጂ እቲ ኤርትራዊ ባህሊ ትብሎ፣ ረፎ ሞት ተዋስኦ ኤርትራዊ ባህሊ ትብሎ ኣብኡ ርእየ። ቀለቤት እምነት ኪዳን ውሽጢ ልቢ ጃሕ ጃሕ ዝብል ዝፈስስ ንውሽጢ ብእምነትን ካሕደ። ምናልባሽ ኣብዚ ቀለቤት ልብስ መብዛሕትኡ ክትሪኦ እንከለኻ እዚ ናይ ገድሊ ወላ ዘሎ ወለዶ ምስ ተኹሲ እዩ ዘተኣሳስሮ። ሕጂ ንሕና ዛንታ ዝዓብለሎ ተኹሲ ኢና ጌርና። እቶም ኣብኡ ተፈጢሮም ዘለዉ ካራክተርስ ንዛንታ ኢና ሃኒጽና። ልክዕ ወዲ ሰብ ኣብ ውሽጡ ፍርሒ ኣሎ፣ ትብዓት ኣሎ፣ ቅንኢ ኣሎ፣ ተንኮል ኣሎ። እዚ ኩሉ ኣምላኽ ዝሃበና፣ ካብዚ ኩሉ ጠባያት ሓደ ዝዕብልል ኣሎ። ግን እዚ ኩሉ ጠባያት ሒዝና ኢና ንሜዳ መጺና። ኣብ ሜዳ ኸዓ በጨቕ ይብል ነይሩ። ቅንኢ ዘለዎ በጨቕ ይብል ነይሩ። ሃይማኖታዊ ትምክሕቲ ዘለዎ በጨቕ ይብል ነይሩ። ግን ስነ ምግባር ናይ ህዝባዊ ግንባር ከኣ ስለ ዝቕይደካ ብኡ ተቐይድካ ትኸይድ። ስለዚ እቲ ዛንታ እዩ ማለት እዩ። ስለዚ ነቲ ዛንታ ስለ ዘምጻናዮ፣ ወላ እተን ዝገበርናየን ሓደ ሓደ ንኣሽቱ ኲናት እውን ምኽንያታዊ ንክኸውን ኢና ጌርና። ሓይልና ኣብቲ ዛንታ እዩ። ኤክስፖዚሽን፣ ዝያዳ ዳይሬክተር ባዕሉ ክጠቕሶ እዩ። ኤክስፖዚሽን ጠባያት ኢና ኣላሊና። ራእዮም በቲ ሰለስተ ፋንዳሜንታል ኣተሃናንጻን ጠባያት፣ ፊዚካል ኣጠማምትኦም፣ ሳይኮሎጂካል ኣጠማምትኦም እንታይ እዩ? ፊዚካል ኣቋውምኦም እንታይ እዩ? ሶሻል ላይፎም ከ እንታይ እዩ? ኩሎም እቶም ኣብታ ንግደት ዝገበርናዮም ጠባያቶምን ዝምድናታቶምን ኣላሊና ኢና። ስጋብ ሰለስተ ኣርባዕተ ክፋል። ካብኡ እቲ ራይዚንግ ኮንፍሊክት መጺኡ፣ ኮንፍሊክት እንዳመጸ ከይዱ፣ ኣብ መወዳእታ ኸዓ እታ ሪዞሉሽን መጺኣ ማለት እዩ። ስለዚ ብሕግታት ናይቲ ዝተምሃርክዎ ኣነ ምስ መሳርሕተይ ኮይነ፣ ስም ኣብ 3 ዓመት ተማሂረ፣ ብሕግታት ናይቲ ድርሰት ጌርና ስለ ዝሃነጽና ኢና፣ ሰብ እቲ ሄርኡ ከይጠፍኦ ኣብ ዝሓለፈ ሓይለኣብ ተሰዊኡ ኢሉ ተሻቒሉ ምሕላፍ መንገዲ ከሊኡና። ኒሳ ዘይምእታዋ ተሻቒላ፣ ኣደያ ከይትመውት ተሻቒሉ። ስለዚ እቲ ሓይሊ ናይ ኤዲቲን ሓይሊ ናይቲ ዳይሬክተር ይኹን ደኣ እምበር ብኸምዚ ስለ ተሃንጸት ኣነ እታ ስራሕ ጉድለት የብላን ክብል ኣይክእልን እየ። ዝሰርሕ እዩ ዝጋገ። መን ደኣ ኮይኑ? ወዲ ሮማ? ናይ ብሓቂ ብህይወት ኣለኻ? ንስኺ እምበር ኣለኺ ብህይወት? ደሓን? ኣቶ ወዲ ሮማ? ከመይ ኣለኺ? ጓል ሲኞራ? ከመይ ኣለና? ወርቂ ድዩ? ከመይ ኣለና? ደሓን ኣለና? ኮፍ በል። መይቲ ጓል ሲኞራ? ምስጋና ሕጂ ተቐዳመይቲ ነቶም ባንኪ ዘምህረት ፈረጃ ሳልሕ፣ የማነ ኣኽሊሉ፣ ንዓይ ብወገነይ። ልዕሊ እዚ ኩሎም ግን ተዋሳእቲ። በጃኻ ንተዋሳእቲ ከመይ ገይረ መስጊነ ክብሎም ኣይክእልን እንዴ። ብጣዕሚ እየ ለመስግኖም ንብምሉኦም A to Z። ካብቲ ሃ በቃ ክብላ ዝኽእል እዚኣ ጥራሕ ንዓይ። ተዋሳእቲ እዛ ስራሕ ተዋሳእቲ እዮም ሰሪሖም። ንዖም የመስግን በቃ። ካልእ ወላ ሓንቲ የብለይን ኣነ መግለጺ። ነቶም ተዋሳእቲ ግን ከም ናቶም ታሪኾም ገንዘቦም ገይሮም እዮም ሪኦማ። ዓብዪ እቲ ሜን ኣክተር፣ እቲ ኣንታጎኒስት፣ ፕሮታጎኒስት፣ እቲ ንእሽተይ ንእሽተይ ብምሉእ ታሪኽ ስለ ዝኾነሲ ምሽ ኣለዎ ከም ገንዘብካ ትሪኦ። ኣነስ ከምኡ እየ ምስ ኣንበብክዋ፣ ምስ ሓተትኩ፣ ምስ ገለ ምስ ኮንኩሲ ናተይ ገይረ እየ። ንሳቶም ከኣ ናቶም ገይሮማ። ንዕኦም የመስግን ኣነ። ወላ ሓንቲ ብድሆ ኣይነበረን። ከይትሰዓር ልቢ ኪዳኑ ጽኒዑ ይጥምት ከም ንስሪ። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። እንሆ። ኣብቲ ነቲ ግዜ ክመስል ኢልና ከማን ፍሉይ ኪችነተ ሰሪሕና መደበር። ኪችነተ ጥራሕ ዘይኮነ ከዓ ኒስትሮ። ቀደም ከምዚ ሕጂ ኮፍ ኢልካ ኣብ ጽላል ኣይኮነን ሳእኒ ዝውልወል ነይሩ። ኒስትሮ ብኢዶም ሒዞም እዮም ገዛ ገዛ ወይ ባርባር ወይ ጎደና ጎደና ዝኸዱ። ነቲ ግዜ ክንገልጽ ኢልና እታ ኪችነተ ተጠቒምናላ ኣብ ዕዳጋ እኽሊ። እታ ኒስትሮ ከዓ ወዲ ዕቑቢት ተወልዊሉላ ማለት እዩ። ስለዚ፣ እቲ እዋን እቲ ዝገልጽ ደርፍታት ድዩ? ወላ ኣብ ባር እንተርኢና፣ ዲስኮተን ናይ ቀደም ሸክላ ዝበሃላ ንዐን ተጠቒምና፣ ደርፍታት ናይ ቀደም ተጠቒምና፣ ኣካዳድና ስእልታት እንዳረኣና፣ ብዝኾነ፣ ናይ በዓል መሓሪ እውን፣ ዓብዪ ተራ እዩ ነይሩ ኣብዚ። ናይ በዓል ኣድያም ተሳትፎ ኣብ ገዛ ምብርካትን ኣብ ኣቑሑት ምሃብን ዓብዪ በርክቶ እዩ ነይርዎ። ስለዚ እቲ ብድሆ፣ ብዙሕ ከቢድ ነይሩ ኣይንብልን፣ ግን እቲ ስራሕ ብባህሪኡ፣ ከቢድ እዩ። ጥራሕ ኣብ ኣስመራ ዝውዳእ ስራሕ ስለ ዘይኮነ፣ ኣቐዲምና ናይ ኣስመራ ጌርና ናብ ናቕፋ ክንከይድ ኣለና። ናቕፋ ከዓ ምናልባሽ ዋላ ካብቶም መሳርሕተይ፣ "ዋ፣ እንታይ ናቕፋ ዘኸይድ ኣለና? ንሕናሲ ኣብዚ ከባቢ ዘይንገብር" ዝብል ርእይቶታት ነይሩ። ኣነ ግን ከም መንፈስ ሓቀኛ ታሪኽ ኣብ ቦትኡ ክስራሕ እንተኽኢሉ እዩ መቐረትን ትርጉምን ርዝነትን ዝህልዎ። ቅድሚ እዚ ግን፣ እዛ ስራሕ ቅድሚ ንተዋሳእቲ ምዕዳላ እንዳ ዜና ሕራይ ምስ በሉና ግን ኣነን ቡሽን፣ ወላይ ቡሽ፣ ኣብ ንብረት ምጥርናፍን ምስ ፊልሞን ኮይኑ፣ ምስ ፊልሞን ንጎስ ኣብ ንብረት ምጥርናፍን ኣቑሑት ምጥርናፍን ቅድሚ ክልተ ሰለስተ ወርሒ ሲ ተዳሊና ኢና ጸኒሕና። ቡሽ ዓብዪ ተራ እዩ ነይርዎ። ናይ ኮስቲምን ንብረትን እዩ ነይሩ። ዋላ ካብ ገዝኡ እንዳምፀ፣ ዋላ ካብ ገለ እንዳምፀ፣ ናተይ ነበረኒ ናይ ፊልሞን እውን ገዛውቲ ኣብ ምድላይ፣ ንብረት ኣብ ምቅራብ፣ እዚኦም ክልቲኦም ዓብዪ ተራ ነይርዎም እዩ። ስለዚ ከምዚ ኢልና ኢና ኣቲና ተዳሊና።